بسم الله الرحمن الرحيم، والصلاة والسلام على نبينا محمد وعلى آله وصحبه أجمعين. ክቡራት ተኸታተልቲ ቴሌቪዥን ሰላም፣ ከመይ ቀኒኹም እንዳበልና ናይ ሎሚ መደብና ንሰብ ፍልጠት ሕተቱ ዝብል ጀሚርና ኣለና። ሰላም ዓለይኩም እንዳበልና መድረኽ ንኸፍት። ሸኽ መሓመድ ዓብደላ ከዓ ምሳና ኣሎ ከም ልሙድ ማለት እዩ። ባረከላሁ ፊክ። ኣላህ ይሰለመክ ሸኽ መሓመድ። ከምዛ ሎሚ ንሕና ኣትዩ እንዳበልና ሕጂ ወፂኡ ንብል ኣለና ረመዳን። ሱብሓነላህ። ሸኽ መሓመድ፣ ሕጂ ዝተፈላለየ ኣርእስታት እውን ኣምፂና ንዛሪብና ዲና። ናይ መጨረሻ ግን ዳርጋ ተሪፍና ዘሎ ዘካተል ፊጥር ተዛሪብናሉ ኢና። ምናልባት ዒደል ፊጥር ከመይ ገይሩ እዩ ሰብ ከሕልፎ ዘለዎ? ዒደል ፊጥር ከኒ እቲ ናቱ ቦታ ከመይ እዩ ኣብ እስልምና? ከመይ ጌርና ክንሰግድ ኣለና? እሞ ከዓ ኣብ ሓደ ግዜ ትውዕል ኣላ መስለኒ ምስ ጅምዓት። እንድሕር ደኣ ጅምዓት ሰጊድካ፣ ምናልባት ውዒሉ ማለት እዩ። ጅምዓት እንድሕር ሰጊድካ፣ ከምኡውን ፊጥር ምስ ጀማዓ ሰጊድካ፣ እንታይ እዩ እቲ ክልቲኡ? ሃል የስቁጥ ጅምዓ ገለ ዝበሃል ነገራት እውን ኣሎ እሞ፣ ምስዚ ሓፈሻዊ ዝኾነ ብዛዕባ ዒድ እንታይ ክንብል ንኽእል? بسم الله الرحمن الرحيم. الحمد لله رب العالمين، وصلى الله وسلم وبارك على نبينا محمد وعلى آله وصحبه أجمعين. ክቡራት ኣሕዋትን ኣሓትን ኣብ ዝተፈላለየ ኩርናዓት ዓለም ዘለኹም፣ ኣሰላሙ ዓለይኩም ወረሕመቱላሂ ወበረካቱ ንብለኩም። ከምቲ ኣቐዲምና ጠቒስናያ ዝነበርና፣ ኩሉ መጀመርታ ዘለዎ መጨረሽታ ኣለዎ። ተነዊሑ ተሓፂሩ ኣብ መጨረሽታ ክበፅሕ እዩ። ንሰይድና ኑሕ ዓለይሂ ሰላቱ ወሰላም ድሕሪ እዚ ኩሉ ዓመታት 950 ኣብ ዳዕዋ፣ ኣብ ልዕሊኡ ድማኒ ያኒ ክልተ ሰለስተ ሚእቲ ተሂብካዮ ልዕሊ 1000 በፂሑ ኣሎ ማለት እዩ። ምስ ዕድሚኡ። እወ፣ ሕጂ ኣብታ ሞት ክቐርብ ከሎ ከመይ ረኺብካያ እዛ ዱንያ ኢሎም ሓቲቶሞ። ኢልዎም እዛ ዱንያ እዚኣ ኢልዎም ብሓደ ኣፍ ደገ ኣትየ በቲ ሓደ ኣፍ ደገ ወፅየ ኢልዎም። ሱብሓነላህ። ወሕጂ ንከምዚ ኢልካ ክትሰምዕ ከለኻ ከምዚ ሽዑን ሽዑን ዝኣትዩ ሽዑን ሽዑን ዝወፅእ ኮይኑ ይስምዓካ። ከምኡ ማለት ኣይኮነን። ማለት ሲ ክትኣቱ ከለኻ ተወሊድካ እቲ ግዜ ነዊሑ ኮይኑ ሓፂሩ ኮይኑ ድማ መጨረሽታ ድማ ብሞት ድማ ወፂኻ ማለት እዩ። እንሀለ ድማ ረመዳን ትማሊ ኣትዩ ይበሃል ነይሩ፣ ሕጂ ድማ እንሀለ ወፅእ ኣሎ። እዚ ኖርማል እዩ፣ ዓመት ዓመት ተደጋጋሚ እዩ። ክሳብ እዛ ዱንያ እዚኣ ኩላ ብመጨረሽታኣ መወዳእታኣ ረብል ዓለሚን። እዛ ዱንያ እውን ርኢኻ ኣለኻ፣ ብሰይድና ኣደም ዓለይሂ ሰላቱ ሰላም ኸሊቑ ምስ ኣውረዶ ናብ ኣብዚ መሬት እዚ ጀሚራ ትቐፅል ኣላ። መጨረሽታ ናታ ድማ ክረኣ እዩ። እወ፣ ሕጂ እቲ ናይ ዕለታዊ ዘረባ እንድሕር ኮይኑ፣ ብዛዕባ ናይ ዒድ ኣልፍጥር ክንዛረብ ኢና ማለት እዩ። ቅድሚኡ ግን ዳኢመን ሰብ ኣብ እንታይ እዩ ዝቃለስ? ኣብ ናይ ለይለት ልቀድር ወላ ዓሸር ኣዋኽር ይቃለስ። ግን ኣኽር ለይላ እንታይ እዩ ዝበሃል? ብልጫ። ብልጫታት ዝዕደለሉ። ብልጫታት ዝዕደለሉ ሽዑ እቲ ግዜ እቲ እዩ። ዝበዝሕ ሰብ ድማ ኣየስተውዕለሉን እዩ። ከም ዝበሃል ከምዚ ኣብ ሱና ዝመፀ ረብል ዓለሚን ኣብ መዓልታዊ ናፃ ካብ ጀሃነም ክንደይ ሰባት ኣውፅኡ እዩ። ክንድኡ ዝኸውን ድማ ረብል ዓለሚን ኣብቲ መጨረሽታ ድማ ከምኡ ገይሩ ናፃ ኣውፅእ። ሽዑ እቲ ንሕና ጼምና፣ ንሕና ሊላህ ኢልና ቀሪብና፣ ሰጊድና፣ ተቓሊስና፣ እቲ ብልጫና ሽዑ እዩ ዝውሃብ ማለት እዩ። እዚ ድማ ካይንርስዖ ማለት እዩ። ኢንሻኣላህ። ብተወሳኺ እቲ ቅድም ክንፈልጦ ዘለና፣ ንሕና ሕጂ ረብል ዓለሚን ሃድይና፣ ወፊቕና፣ ኣጥዒና፣ ነዚ ጉዳይ እዚ ፈጺምና። ሕጂ ከምኡ ክንብል ከለና ክንደይ ሰባት ኣለዉ መንገዲ ዘደበሉ፣ ዝሰሓቱ። ክንደይ ሰባት ኣለዉ እዚ ወርሒ እዚ ደይርከቡ። ክንደይ ሰባት ኣለዉ ድማኒ ነዚ ወርሒ እዚ ኣርኪቦም ከለዉ ደይጾሙ ኣለዉ። ሰዋእን ብምኽንያት ኮይኑ ወላ ብሸለልትነት ኮይኑ። ላኪን ንዓና ረቢ ልዓለሚን ወፊቕና፣ ሃዲና፣ መንገዲ ትሒዝና፣ ጥዕና ሂብና፣ ጼምና፣ ወዲእና። ስለዚ ኣብቲ መጨረሽታ ናይ፣ ኣው ካብቲ ቅድሚ መጨረሽታ ናይ ኣያት ስያም እንታይ ኢሉ? ወሊቱክሚሉ ልዕደተ ወሊቱከቢሩ ላህ ዓላ ማ ሃዳኩም ወለዓለኩም ተሽኩሩን። ወሊቱክሚሉ ልዕደ ሰዋእን 29 መዓልቲ ኮይኑ ወይ 30 መዓልቲ ኮይኑ እቲ ረቢ ልዓለሚን ኣቢልዎ ዘሎ መዓልትታት ፈፂምኩም ወዲእኩም ኢኹም ማለት እዩ፣ ኣኪልኩሞ ኢኹም። ብድሕሪኡ ኸ እንታይ ኣሎ ኢልካ? ወሊቱከቢሩ ላህ ዓላ ማ ሃዳኩም። ሃዲና ረቢ ልዓለሚን ነዚ ከም ዝኣመሰለ ተኣሽሙ ብልፀት ዘለዎ ተግባር ረቢ ልዓለሚን ሃዲና። ቁርኣን ኣብዚ ወርሒ እዚ ኣውሪድልና። ስለዚ ንረቢ ልዓለሚን ከነመስግን ምእንታን ተክቢር ንገብር። ወሕራይ መዓስ ኢና ተክቢር? ወታ ውድእ ትብል ኮላ ሸዓ ተክቢር። መዓስ እያ ትውዳእ? እታ መጨረሽታ መዓልቲ ናይ ረመዳን ፀሓይ ክትዓርብ ኮላ ሸዓ ጀሚርካ ክሳብ እቲ ኢማም መፂኡ ከስግድ ኢሉ ክጅምር ከሎ ክሳብ ሽዑ ተክቢራት። ኣላሁ ኣክበር፣ ኣላሁ ኣክበር፣ ኣላሁ ኣክበር፣ ላ ኢላሃ ኢላላህ፣ ኣላሁ ኣክበር፣ ኣላሁ ኣክበር ወሊላሂ ልሓምድ። ሪኢኻ ኣለኻ? ሕጂ ኣብዚ ግዜ እዚ ኩላ ዓው ኢላ ተክቢር ትገብር ኣለዋ። ኣብ ገዛ ኮይኑ፣ ኣብ መንገዲ ኮይኑ፣ ኣብ ስራሕ ኮይኑ፣ ኣብ ድኾነ ኮይኑ ቦታ ኮንካ ተክቢራት ትገብር። ዓብዱላህ ብን ዑመር ወኣቡ ሁረይራ ረዲየላሁ ዓንሁማ ከይዶም ክልቲኦም ኣብ ሹቅ ከይዶም ተክቢር ይገብሩ ነይሮም። ምእንቲ ንዓቶም ርእዩ ሰብ ስኒ ተክቢር ምእንታን ክገብር። ከምኡ ኢልና ተክቢር ንገብር ክሳብ ተኣሽሙ ፈጅሪ ንሰግድ። ፈጅሪ ሰጊድና ድማኒ እቲ ሓድሽ ክዳውንቲ ተገዝአ። ሓድሽ ክዳን ምግዛእ ናይ ተኣሽሙ ይኮነን፣ ናይ ባህሊ ይኮነን፣ ዲን እዩ። ሪኢኻ ኣለኻ? ዲን እዩ። ንምንታይ? እዚ መዓልቲ እዚ ናይ ሓጎስ መዓልቲ ስለ ዝኾነ፣ ናይ ብልጫ መዓልቲ ስለ ዝኾነ፣ ሓድሽ ክዳንካ ተኸዲንካ ትኸይድ። ስለዚ ንደቅኻ ሓድሽ ክዳን ገዚእካሎም፣ ነፍስኻ ሓድሽ ክዳን ገዚእካ፣ ሰበይትኻ ሓድሽ ክዳን ገዚእካላ፣ ተኸዳዲንና ሽዑኡ ክንወፅእ ከለና ካብ ገዛ ተኣሽሙ ንገብር። እዚ ተምሪ ንበልዕ። ንምንታይ ኢና ተምሪ ንበልዕ? እወ፣ ሕጂ ክንከይድ ከለና እዚ መዓልቲ እዚ ናይ ጾም መዓልቲ ኣይኮነን። ኣፍጢርና ከም ምዃንና፣ ረቢ ልዓለሚን ከም ደፍቀደልና ክንረጋግፅ ምእንታን፣ ሚን ሱና ካብ ገዛ ክንወፅእ ከለና ወይ ሓንቲ ወይ ሰለስተ ወይ ሓሙሽተ ብላዕ ኣቢልና ተምሪ ንወፅእ። እንዳከበርና፣ ተክቢራት እንዳገበርና ንወፅእ። ናፍቲ ዝስገደሉ ሰላት ልዒድ ድማ ንኸይድ። ምስ ሰብና ተክቢራት ንገብር። ተክቢራት ጌርካ ስጋብ እቲ ኢማም ዝመፅእ፣ እቲ ኢማም መፂኡ ሽዑኡ ሰላት ልዒድ የስግደና። ኣስጊድና ድማ ብድሕሪኡ ኹጥባ ናይ ዒድ ይኸጥብ። ንዕኡ ምስ ተወድአ ሽዑ ክንምለስ ከለና ሽዑ ነቶም ሰብና፣ ነቶም ኣስላም፣ ድኾነ እስላማይ፣ ተቀበለ ላህ ሚና ወሚንኩም ሳልሕ፣ ኩሉ ዓም ወኣንቱም ብኸይር፣ ዒድኩም ሙባረክ፣ ርሑስ ዒድ ይግበረልና ኢልካ እንዳተሰዓዓምካ፣ እንዳተሓቆፍካ፣ እዚ ሓጎስ ናይ ዒድ ትገልጽ። እወ፣ ሊኣኑ እንታይ ደሎ ምስለካ? ሰይድና መሓመድ ዓለይሂ ሰላቱ ወሰላም እንታይ ኢሎምና? ሊሳኢሚ ፈርሐታን የፍረሕሁማ፣ ፈርሐቱን ዕንደ ፍጥሪህ ወፈርሐቱን ዕንደ ሊቃኢ ረቢህ። ጸዋማይሲ ክልተ ሓጎስ ኣለዎ። ቀዳመይተን ክፍጥር ከሎ፣ ካልኣይተን ድማ ምስ ረቢ ልዓለሚን ክራኸብ ከሎ። እታ ቀዳመይቲ ክፍጥር ከሎ ክልተ ዓይነት እያ። ናይ ሓፂር ናይ መዓልታዊ ጉዳይ ኣሎ፣ ናይ መጨረሽታ ወርሒ ድማ ኣሎ። መዓልታዊ ሕጂ ርኢኻ ጼምና ውዒልና ከነፍጥር ከለና ተሓጎስ ይስምዓካ እዩ። ንረቢ ልዓለሚን ወፊቕካ ጼምካ ውዒልካ ሕጂ ድማ ተፍጥር ኣለኻ። ኣብቲ መጨረሽታ ናይ ወርሒ ድማኒ ዒድ ኣልፍጥር፣ ኻላስ ጽባሕ ዒድ ክበሃል ከሎ ሽዑ ትሕጎስ። እወ ረቢ ልዓለሚን ወፊቕና፣ ጼምና፣ ሱብሓነላህ፣ ብጥዕናና ወላ ሓንቲ መዓልቲ ኣይጉደልናን፣ ሰላት ተራዊሕ ሰጊድና፣ ቁርኣን ቀሪእና፣ ኣቢልና ረቢ ቀበለልና ኢልና ሽዑ ክትበኪ ወላ ሓንቲ ቁም ነገር የብሉን። ሊኣኑ ገሊኡ ሰብ ፊቕ ፊቕ ኢሉ በኪ፣ እሞ እንታይ ኮንካ ተብልካ፣ ረመዳን ከይዱ፣ ረመዳን ከይዱ፣ ከይዱ እንታይ ዳ? ግን ኣልሓምዱሊላህ በል፣ እኑ ረቢ ልዓለሚን ወፊቕካ፣ ኣብቂዕካ፣ ንረመዳን ኣርኪብካ፣ ረመዳን ጼምካ፣ ንህልካ ድማ ሕጂ ፍጢርካ ክትሕጎስ ኣለካ። ነቲ ሓጎስካ ኩሉ ዓም ኣንቱም ብኸናልካ እንዳተሓቋቕፍካ፣ ታህኒኣት እንዳሰደድካ ዝግበር፣ ያኒ ናይ ሓጎስ ዝኣመሰለ ትርኢት ትገብር። ስለዚ ምስ ሰብ ክትራኸብ ከለኻ ሽዑ እውን እናተረኸብካ እንደኾነ እስላማይ ኩሉ ዓም ኣንቱም ብኸይር ተቀበል ላሁ ሚና ወሚንኩም እንዳልካ ከምኡ ኢልካ ተብል። ምን ሱና ብሓደ መንገዲ ተኸይድካ፣ ምን ሱና ብኻልእ መንገዲ ጌርካ ትምለስ። ሊኣኑ እንታይ ከምዚ ኣብ ሓዲስ ዝመፀ ኣልመላኢካ ኣብዚ መንገድታት ናይዞም ንሰላት ልዒድ ዝኸዱ ኣብ መንገድታት ኣለዎ መሊኦም። ንምንታይ ክርእዮም? ነዚ ጉዳይ እዚ ክርእዩ፣ እዚ ሓጎስ መዓልቲ ምእንታን ክውዕሉ። ስለዚ ንሕና እውን ከምዚ ኢልና ተሓጒስና፣ ኣስተብሺርና ንሰላት ልዒድና ሰጊድና ንመፅእ። ሽዑ ኣብዚ መዓልቲ እዚ እንታይ ይብሉኻ ዑለማ? ወስዑ ዓላ ዕያልኩም፣ ኣተውሲዓ ዓላ ልዕያል። ድብላዕ ዲኻ ተምፅኣሎም፣ ድስተይ ዲኻ ተምፅኣሎም፣ መፃወቲ ዲኻ ተምፅኣሎም፣ ብሓንሳእ ዲኻ ምስኣቶም ክትፃወት፣ ክትዛወር ዲኻ ክትከይድ፣ ያዕኒ ደሐጉስ ጉዳይ ግበረሉ። እወ፣ ሊኣነካ እንታይ ኢልካ? ሊያዕለመ ገይሩ ልሙስሊሚን ኣነ ፊ ዲንና ፉስሓ። ዲንና ስኒ ኩሉ ፀበባ ምጭባጥ ወይ ናይ ሓዘን ኣይኮነን። ኩሉ ገግዜ ኢሎ እዚ መዓልቲ እዚ ድማ ሓጎስ መዓልቲ እዩ። ስለዚ ሰይድና ኣቡበክር ረዲየላሁ ዓንሁ ናብ ሰይድና መሓመድ ዓለይሂ ሰላቱ ሰላም መዓልቲ ዒድ ከይዱ ክዛየሩ ምስ ተረኣዩ ክልተ ንኣሽቱ ኣዋልድ ብዱፍ ገይረን ይደርፋ ነይረን። እንታይ ትገብራ ኣለኽን ኣብ ገዛ ሰይድና መሓመድ? ዓይሻ ጠብዓ ንእሽተይ እያ ነይራ ሽዑ። ኢልዎ፣ ያ ኣቡበክር ቱርካም ኢሉ፣ እዚ ዒድ መዓልቲ እዩ ግደፈን ኢልዎ። እዚ ዒድ መዓልቲ ክሕጎሳ ኣለወን። እንታይ ደኣ ክገብራ እየን እሞ? እዚ ፃወቲ እዩ ግደፈን ኢልዎ። ፈዓላ ኩሊ ሓል ርኢኻ ኣለኻ፣ እዚ ዒድ ኣልፍጥር ካብቲ ያኒ ዓቢ ሓጎስ ናይ ኣስላማይ። ወፍዕለን እንድሕር ርኢኻዮ፣ እዚ ኣልዓለም ኣልእስላሚ ኩሉ ተሪኢኻዮ፣ ኩሉ ብሓንሳእ ተሓጒሱ፣ ኣብ ድኾነ ብዝተፈላለየ ሃገራት በብዝተፈላለየ ባህልታት እናገበሩ ሓጎሶም የርእዩ ማለት እዮም። እዚ መዓልቲ እዚ ብሓቂ ክንሕጎሰሉ ኣለና። ግን እዚኣ ድማ ኣድላይት እያ። ክንሕጎስ ከለና በቲ ረብል ዓለሚን ደፍቀዶ ክኸውን ኣለዎ። ላኪን ተሓጒስና ኢልና ደየድሊ ደርፍታት ክንሰምዕ፣ ኣብኡታት ክንኣቱ ክንእለኽ፣ ኣብ ሕማቕ ቦታታት ምኻድ። ንሕና ሕጂ ንረብል ዓለሚን ከነመስግኖ ኢና ንደሊ ዘለና። ምስጋና ንረብል ዓለሚን በቲ ዝፀልኦ ረብል ዓለሚን ጌርካ ኣይኮንካን ተመስግኖ፣ በቲ ዝፈትዎ ጌርካ ተመስግኖ። ኣብ ገለ ገሊኦም ልልኣሰፍ ገሊኦም መስተ ክሰትዩ ጅምሩ ዒድ መዓልቲ ኢልካ። ከምኡታት ደኣ መሰለ። ስለዚ እዚ ከምዚ ክግበርሲ ፍቑድ ኣይኮነን። በቲ ረብል ዓለሚን ደፍቀዶ ኩነታት ብኡ ጌርካ ተሓጎስ። ምሉእ መዓልቲ ተሓጒስካ ምስ ደቅኻ፣ ምስ ስድራ ቤትካ፣ ምስ ኣዴኻ፣ ምስ ኣቦኻ እንድሕር ኣሎ ኮይኑ፣ ምስ ኣሕዋትካ፣ ምስ ኣሓትካ፣ ምስ ኩሎም ኮንካ ተሓጎስ። ስለዚ ገለ ያኒ ኣብዚ ከምዚ ንሕና ንሪኦ ኣብ ዝተፈላለየ ሃገራት ተሪኢኻዮ፣ እቲ መዓልቲ እቲ ኣብቲ እንዳ ዓቢ እንዳ ኣቦኦም እንድሕር ኣሎ ኮይኑ ወይ ዓቢ ሓዎም ወይ ኣዲኦም እንድሕር ኣላ ኮይና ኣብኡ ውዕሉ ብሓንሳእ። ምሉእ መዓልቲ ኣነ ዝከረኒ ብቆልዓይ ከለኹ እንዳ ኣባሓጎይ ብወገን ኣደይ ኩላ ስድራ ቤት እንዳ ኣቦይ ነስራይ ደቆም፣ ኣንስቲ ደቆም፣ ኣሰብኡት ደቆም ኩሎም ተኣኪቦም ምሉእ መዓልቲ ንውዕል ነርና። ብሓቂ ዝተፈላለየ ብልዕታት ይቕረብ፣ ዝተፈላለየ ስተ ይቕረብ፣ በጊዕ ይሕረድ፣ ምሉእ መዓልቲ ንውዕል። ብሓቂ ሓጎስ ናይ ዒድ ትውዕል። እወ፣ ከምኡ ኢልካ ድማ ኮንካ ድማ ካብቲ ሓጎስ ከእቱ ዝኽእል ናብ ልብና ድማ ኬድካ ሙዓየዳ ትገብር፣ ኬድካ ትበፅሕ፣ ቤተሰብ ኬድካ ትበፅሕ፣ ኩሉ ዓም ወኣንቱም ብኸይር ትብሎም። ነቶም ደቅና እውን ናይ ዒድ ተሃብናዮም ወላ ሓንቲ ኣሸጋሪ ኣይኮነን። ብሓቂ ናይ ሓጎስ ስለ ዝኾነ፣ ናይ ዒድ ስለ ዝኾነ፣ ረቢ ፈትዎ ስለ ዝኾነ ኢልካ እቲ ናይ ዒዶም ትህቦም። ከምኡ እንዳልካ ዒድ ኣልፍጥር ይውዕል ማለት እዩ። ባረከላሁ ፊክ። ስለዚ እንሻኣላህ ኣብቲ መዓልቲ ዒድ ድሕሪ ዓስሪ ሰዓት 5:30 ኣብዚ ሙዓየዳ ኣብ ቃናት ሰላም እውን ኣለና እንሻኣላህ። ቀጥታ ፈነወ ኣለና ሽዑ መዓልቲ ሙዓየዳ። ባረከላሁ ፊክ። ምናልባት ኣብዚኣ ምስታ ናይ ዒድ ሕጂ ኣብቲ ናይ መጀመርያ ተምሪ ክበልዕ ከሎ ሰብ መጀመርያ ተምሪ ይበልዕ። ኣብ ናይ ዓረፋ ኣንጻር ናታ ምሽ ከይበልዐ ኸይድ። እወ፣ ኣብ ናይ ዒድ ኣልኣድሓ፣ ኣብ ዒድ ኣልኣድሓ ካይበላዕካ ትኸይድ። ግን ንምንታይ ኢኻ ካይበላዕካ ትኸይድ? ሊኣኑ ኣብቲ ግዜ እቲ ግዜ ናይ ኣضاሒ እዩ። ስለዚ ዒድ ኣልኣضሓ ኢልካ፣ ኣልኣضሓ እቲ ትضሕዮ ትሓርዶ ማለት እዩ። ሙስተሐብ ምን ሱና እኑ ካብታ ዝሓረድካያ ካብኣ ሕርድ፣ ያኑ ሰላት ልዒድ ስግዳ ኢልካ ከይድካ ኣሕሪድካ ካብቲ ስጋ ቅንጥብ ቅንጥብ ኣልካ ከምዚ ቁልዋ መሳሊ ገለ ገይሮም ትገብር፣ ካብኡ ትበልዕ ሱና እዩ። ከምኡ ጌርካ ትገብር ተበላዕካ ድማኒ ወላ ሓንቲ የብሉን፣ ግን እቲ ሱና ከምኡ እዩ። ሱና እወ። እወ። ሊኣኑ ሽዑ እቲ ግዜ እቲ እቲ ዝሕረድ ኣብቲ ግዜ እቲ ያኒ ቁፅሪ የብሉን፣ ብዙሕ እዩ። ኣብ ናይ ሓጂጅ ኣብ ሓጅ ዘለዉ ይሓርዱ። ንሕና እወ ኣይሓጀጅናን፣ ግን ንዓቶም ክንማሰል ድማ ረብል ዓለሚን እዛ ሽዒራ እዚኣ ገይርልና ንሓርድ። ስለዚ ካብታ ዝሓረድናያ ካብኣ ድማኒ ንበልዕ ማለት እዩ። ጠይብ፣ ኣብ ጅምዓ መዓልቲ እንድሕር ውዒላ? ኣይዋ፣ ብዛዕባ ናይ እዚ ጉዳይ እዚ ጠብዓን ክልተ ሙናሰባ ኣብ ሓደ መዓልቲ ክኸውን ኣሎ ማለት እዩ። ያኒ እዚ ዓብዪ ኒዕማ እዩ። ዒድ ናይ ዓመታዊ ዒድ ወዒድ ድማኒ ናይ ሰሙናዊ ዒድ ክልተ ተጋጢሙ። ሕጂ ጠብዓን ኺላፍ ኣለዎ መንጎ ዑለማ። ንሕና ኣውታት ብዙሕ ንሰብ ከነሸግሮ ኢና፣ ላኪን እቲ ጉዳይ ያኒ ሰህል ወየሲር ስለ ዝኾነ መሻይኽና ወዑለማእና እንታይ ኢሎም? ሰላት ልዒድ ንሕር ሰጊድካ፣ ሰላት ልዒድ ንሕር ሰጊድካ የስቁጥ ዓነክ ሰላት ልጁምዓ፣ ያኒ ሰላት ልጁምዓ ስኒ ተደይ ሰገድካዮ ወላ ሓንቲ ሽግር የብልካን። ግን እንታይ ክትሰግድ ኣለካ? ዙህሪ ኣርባዕተ ረክዓ ክትሰግድ ኣለካ። ወኸድካ ጠይብ ተኸይደ ክትሰገድኩ ኸ ጅምዓ ፅቡቕ፣ ወላ ሓንቲ የብሉን። ግን እንድሕር ላ ዒድ ስለ ዝሰገድኩ ስኒ ድሓን ዙህሪ ክሰግዳ እየ ተኣሽሙ ገዛይ ኮይነ ተልካ ወላ ሓንቲ የብሉን። ግን እቲ ኢማም ሰላት ልዒድ ክሰግድ ኣለዎ፣ ወሰላት ልጁምዓ ድማኒ ኹጥባ ክገብር ኣለዎ፣ ክመፅእ ኣለዎ፣ ክስግድ ኣለዎ። እወ እዚ ብሓፂር እዩ። ጠብዓን ኺላፍ ኣሎ፣ ይምኪን ሰለስተ ኣርባዕተ ኣቅዋል ኣለዎ። ግን ናብኡታት ክንብለና ብእክትሳር እቲ ዝሓሸ ንሰብ ከምዚ እዩ። እንተሰገደ ፅቡቕ፣ ተሰይደ እወ ተደይ ሰገደ ድማ ወላ ሓንቲ ኣሸጋሪ ኣይኮነን። ባረከላሁ ፊክ ሸኽ መሓመድ። ፍዕለ ንሕና ሕጂ ጋና ኣብ ስያም ኢና ዘለና፣ ኣይወዳእናን። ኣልሓምዱሊላህ። እቲ ሕቶታት እውን ናይ ስያም እዩ ኣለና ማለት እዩ። ዊትር፣ ሰላት ዊትር ኣሰጋግዳኣ ከመይ እያ? ሓደ እንታይ ኢሉ ሓቲቱ ኣሎ እውን፣ ኣብ ሓደ ቦታ ምስ ሰገድና ስኒ፣ ሕጂ ሰጊድና እንታይ ሽሙ ተራውሕ ሰጊድና ወዲእና፣ ዊትር እውን ሰጊድና። ገሊኦም ሕጂ እንታይ ይብሉ፣ እንተ ደኣኒ ተሃጁድ ክትሰግድ ኮንካ እታ ዊትር ኣይትስገዳ ሽዑ፣ ድሓር ምስ ተሃጁድ ምስ ገበርካ ሸፍዑ ዊትር ትሰግድ። ገሊኦም ከዓ ንወላ ሓንቲ ተሰገድካያ እውን ፀገም የብሉን፣ ድሓር እውን ሓንቲ መሊእካ ከምዚ ክትገብር ትኽእል ኢኻ ዝብል ኣሎ እሞ ኣየናይ ቁኑዕ ኢሉ ዝሓተተ ሰብ ኣሎ። እወ እንታይ እዩ ዘሎ መሰለካ፣ እቲ ነገር ድሓን ቀሊል እዩ፣ ብርቱዕ ኣይኮነን። ሰላት ልዊትር ቀንዲ ሰለስተ ረክዓ ወይ ሓሙሽተ ረክዓ ወይ ሓንቲ ረክዓ እውን ክትከውን ትኽእል እያ። ሕጂ እቲ ዝበዝሕ ሰብ ዝገብሮ ሰለስተ ረክዓ እዩ። ክልተ ረክዓ ሰጊድካ ሰላመት ትመልስ፣ ሽዑ ሓንቲ ረክዓ ተምፅእ። እዚ ኣሎ። ሰለስቲአን ድማ ብሓንሳእ ብደይ ምቁራፅ ትኽ ኢልካ ሰለስቲአን ክትሰግደን ትኽእል ኢኻ። እወ። ኣብ ናይ ዱዓ ጉዳይ ድማኒ እቲ ዱዓ ኣብቲ ናይ ዱዓ ቁኑት፣ ዱዓ ቁኑት ልዊትር፣ ኣብኡ ድማኒ ርኩዕ ጌርካ ምስ ተመለስካ ዱዓ ትገብር። ከምቲ ሓዲስ ኣልሓሰን እብን ዓሊ ናይ ታሽሙ ናይ ዱዓ ቁኑት፣ اللهم اهدني فيمن هديت وعافني فيمن عافيت وتولني فيمن توليت وبارك لي فيما أعطيت ኢልካ ዱዓ ትገብር። ወይ ድማኒ ገና ካይረካዕካ ከለኻ ዱዓ ክትገብር ትኽእል ኢኻ። እዚ ታሽሙ እዩ። ሕራይ ኣነ ሕጂ ማእሙም እየ፣ ኣብ መስጊድ ኣለኹ፣ ዊትሪ ክሰግድ እዩ ኢማም ሰላት ተራዊሕ። ሕጂ ኣነ ቅያመ ሌል ክገብር ደልየ። ሕጂ እንታይ ክገብር ኣሎ ምስለካ? ክልተ ምርጫ ኣለዎ። ወይ ምስኡ ሰጊዱ ኣብቲ ሰላመት ምስ መለሰ ራብዒቲ የምፅእ፣ ወይ እታ ሸፍዒ ትኾነላ ተሸፍዓ ንዓ የምፅኣላ። ክንዲ ሓንቲ ረክዓ ንበይና ትኸውን ክልተ ረክዓ ትኸውን። ፈገና ዊትሪ ኣይሰገደን ኣሎ ማለት እዩ፣ ዳሕራይ ክሰግድ እዩ ማለት እዩ። ወይ ድማኒ ምስ ኢማም ሰጊዱ ልክዕ ምስኡ ሰላመት መሊሱ፣ ግን ኣኽረ ሌል ምስ ሰገደ ቅያመ ሌል ዊትሪ ኣይሰግድን እዩ ማለት እዩ። ሪኢኻ ኣለኻ? በዚ ያኒ ብሓፂሩ ማለት እዩ። ሊኣኑ ኣብ ክልተ ዊትሪ ኣብ ሓንቲ ለይቲ የለን። ላኪን እታ መጀመርታ ዝበልናያ ትሓይሽ ንብላ ንምንታይ? ሊኣኑ ሰይድና መሓመድ ዓለይሂ ሰላቱ ወሰላም እንታይ ኢሎሙና? اجعلوا آخر صلاتكم وترا። መጨረሽታ ሰላትኩም ሲ ዊትሪ ግበርዎ ስለ ዝበለና፣ እታ መጨረሽታ ረክዓ ምስ ሰገድክዋ ምስቲ ኢማም ካልኣይቲ የምፅእ ኣላ። ዳሕራይ ኣብቲ ቅያም ሌል ምስ ገበርኩ ድማኒ ተኣሽሙ ዊትሪ ብደንቢ ይሰግድ ማለት እዩ። ወይ ድማ ከይሰገደ እተን ዊትር ኣብ ድሓር ሰግደን ማለት እዩ። ላ ክሰግድ ኣለዎ። ንምንታይ ተበልና? ሊኣኑ ሰይድና መሓመድ ዓለይሂ ሰላቱ ወሰላም እንታይ ኢሎሙና? من قام مع إمامه حتى ينصرف كتبت له قيام ليلة። ያኒ ምስ ኢማምካ ሰጊድካ ክሳብ መጨረሻ ስጋብ ዝውድእ ምስኡ ንድሕር ወዲእካ ቅያም ሌይላ ካሚላ ከም ዝገበርካ ረብል ዓለሚን ይኸትበልካ። ስለዚ ላ ዊትሪ ሰግድኒ ኢልካ ክትገድፎ ከለኻ እቲ ኢማም ገዲፍካ ኣቋሪፅካ ኣለኻ ማለት እዩ። ስለዚ ነዚ ፈዲላ እዚ ምእንተን ክንረክብ ምስ ኢማምና ንሰግድ፣ ላኪን ከምዚ ገባብ ጌርና ድማኒ ሓደ መፍትሒ ትገብረሉ ማለት እዩ። ባረከላሁ ፊክ። ካልእ እንታይ ይብል ኣሎ ሓውና? ሕማም ኣለኒ፣ ረቢ ካብ ኩሉ ሕማም ይሓልኹም። ኣብ ግዜ ሰላት ፈሲ ይወፃኒ፣ ከመይ ይገብር? ጋዛት ኣለኒ፣ ፈሲ የሸግረኒ ኢሉ። እዚ እንታይ እዩ ዘሎ ምስለካ? ልክዕ ከም ሰለሰል ቦል ዘለዎ። ሰለሰል ቦል እንታይ ማለት እዩ? ኦመረድዮ። ላ ላ፣ ኦመረድዮ እዚ በዋሲር እዩ። በዋሲር። ላ፣ እዚ ሽንቲ ሕጂ ምሽ ይሸይን ጥብጥብ። ጥብጥብ ይብሎ፣ ኣይ ጠጠዋ ይብልን እዩ። እዚ ድማ እዚ ከምኡ ናይ ተኣሽሙ ናይ ፈሲ ትብሎ ዘለካ ድማ ልክዕ ከምኡ እዩ። ያኑ ጠጠዋ ይብልን እዩ፣ ክወፀ እዩ። ስለዚ ከምዚ ብቐዳማይ ዝበልናዮ እታ ኢቃመት ሰላ ቁርብተይ ክተርፋ ከሎ ሽዓ ውዱእ ገይሩ ምስ ኢማም ይኣቱ ይሰግድ። ዋላ ተወፀ፣ ለኣኑ እዚ ክትቋፃፀሮ ይትኽእል ኢኻ። እንድሕር ዕላጅ ኣለዎ ኮይኑ ዕላጅ ክገብር ኣሎ፣ ፈውሲ ክፍወስ ኣሎ፣ መድሃኒት ክገብር ኣሎ ምእንትን ካብኡ ክድሕን። ሰዋእን ነቲ ዲኑ ክሕሉ ወይ ድማ ንዕኡ ነብሱ እውን ከምኡ። ላኪን ኣይከውንን እንተኮይኑ እዚኣ እታ ጉዳይ ተኮይና ከምዚ ክገብር ኣለዎ ማለት እዩ። ልዕሊ ዓቕሙ ስለ ዝኾነ ጉዳይ። ልዕሊ ዓቕሙ ስለ ዝኾነ ዝገብሮ የብሉን ማለት እዩ። ክትቋፃፀሮ ይትኽእል ኢኻ። ኦመረድዮ ድማ ከምዚ ዝበልካዮ ንጓል ኣንስተይቲ ሓይዲ ዘለዋ ከማን ገሊአን ኣለዋ ሙስተምር ዘብለን ኣለዎ። ያኒ ቀፃሊ ካብቲ ዓቐን ሓሊፉ ዝያዳ። እቲ ደም ምሽ ደም ከማን ናይ ሓይድ ከማን ደም ልእስቲሓዳ ተባሃለ። ሕጂ እሳ እንታይ ትገብር? ኣብቲ ግዜ ተኣሽሙ ውዱኣ ትገብር፣ ሓፋዛ ትገብር፣ እንትን ደም ካይፈሳ ኢላ ኩን ጌራ ድማ ትሰግድ። ሊኣኑ ንሱ ክትቋፃፀሮ ይትኽእል እያ። ባረከላሁ ፊክ ሸኽ መሓመድ። መሰጋገሪ ኣላትና ክንምለስ ኢና። ክቡራት ተኸታተልቲ፣ መሰጋገሪ ኣለና። ድሕሪ መሰጋገሪ ክንምለሰኩም ኢና። ምሳና ፅንሑ። እቶም ድጾሙሲ ኣብ ክንደይ ይምቀሉ? ረመዳን ክኸውን ከሎ እዛ መስጊድ ምልእ ትብል። እንታይ ጠቕምታት ኣለዎ ካብ ጾም? እቲ ረቢ ስብሓነ ወተዓላ ጾም ፈርዲ ዝገበሮስ እንታይ ሕክማ ኣለዎ? እቲ ሙንከራት እከይ ዝኾነ ተግባራት ትገድፍ ኣለካ። ነቢ ስ ሰለም ወሲዎም ንሸባብ እቶም መናእሰይ ተመርዓው ኢሎም፣ ድሕር ደይከኣልኩም ከጽሙ፣ እሱ እቲ ሻህዋ ናኩም የብል እዩ። እቲ ልቢ ቅሳነት ይረክብ። ገሊኦም ሕጂ ወላሂ እዛ ወርሒ ረመዳን ሃሩር ስለ ዝኾነት ኣነ ክገይሽ እሞኒ ከፍጥሪ ዳሕራይ ክቐድዮ እየ ዝብል፣ እዚ ዑዝሪ የብሉን። እዚ ጾም እዚ ጾም ናይ እስላም እዩ። ወርሒ ረመዳን ዘርከበ ክጸውም ኣለዎ። ግዜኻ ብኸንቱ ኣይተባኽኖ፣ መዓልታዊ ንነብስኻ ከይወቐስካያ። ኣብ መስጊድ ዶ ሰጊድካ? ካብ ዘይረብሕ ዘረባ ዶ ርሒቕካ? ንስኡን ወይ ንድኻ ዶ ኣብሊዕካ? ገለ ካብ ቁርኣን መዓልታዊ ዶ ቀሪእካ? ወይልኻ ካብቶም ረመዳን ጸይሞም ረቢ ዘይቕፍረሎም ከይትኸውን። ሰላም ዓለይኩም ወራህመቱላሂ ወበረካቱ። ክቡራት ተኸታተልቲ ተመሊስናኩም ኣለና። ሸኽ መሓመድ ኣብዚ ሕቶ ኣላ፣ እንታይ ይብል ኣሎ ሓውና? ክቐርእ እንከለኹ ኣያት ሰጅዳ ይመጻኒ እሞ ዘለኹዎ ቦታ ክሰግድ ዘኽእል ኣይኮነን። እንታይ ክገብር ኣለኒ? ከመይ ማለት እዩ? ክቐርእ ከሎ ምናልባት ግድን ኣይኮነን። ሰጅደት ቲላዋ ግዴታ ኣይኮነን፣ ሱና እዩ። እንድሕር ጥዒምዎ፣ ሕጂ ምሳሌ ኣብዚኣ ንሕር ኣለና ኮይና፣ ኣነ ድሓን እዩ፣ ግድን ኣይኮነን ከማን ናብ ቂብላ ክውጃህ፣ ናብ ዝኾነ ጅሃ ክሰግድ ይኽእል እየ። ግን ኣነ እንድሕር ኣብ ሓደ ቦታ ኣለኹ፣ ክንቀሳቐስ ኣይክእልን ኮይነ፣ ኣይብልን ኮይነ፣ ኣሸጋሪ ኣይኮነን። ሱና እዩ። ተገይርዎ ጽቡቕ ተደይኮነን ማኒ ደሸግር ኣይኮነን። ብኡ ክሽገር የብሉን እውን ማለት እያ። ገለገለ ኣብ ሒፍዝ እውን ኣሎ። ምናልባት ዝሓፍዝ ሰብ እንድሕር ወይ ዝቐርእ ቁርኣን እንድሕር ኮይኑ፣ ብዙሕ ግዜ ይመጾ እሞ፣ ሃል ክስዑድ ክሰግድ ዘለዎ ወላ ናይ ኩሉ ገይሩ ክሰግድ ኣለዎ? ላ፣ ላ፣ ላ። ዘይታት ከመይ? ንሕር ክሰግድ ኮይኑ ኩሉ ተኣሽሙ ሰጅዳ ኣብ ከግዜ ኣይሰግዳ። ምእካብ ኢልካ የለን። ግን ከም ዝበልኩኻ እንድሕር ኮይኑ ጽቡቕ፣ ተደይኮነ ድማኒ ኣሸጋሪ ኣይኮነን። ዋጅብ ኣይኮነን፣ ሱና እዩ። ሱና እዩ። ሓደ ይብል ኣሎ፣ ኣብ ጥያራ ወይ ኣብ ኣየር እንከለኻ እቲ ግዜ ወቕቲ ሰላት እንድሕር ኣኺሉ ከመይ ጌርካ ክትሰግድ ትኽእል? እንድሕር ዘይብሉ ቦታ። እዚ ጠብዓን እንታይ ኣሎ ምስለካ? እዚ ሽወያ ተኣሽሙ ከድልዮ እዩ፣ ያኒ ትንታን ከድልዮ እዩ። ሕጂ ኣሎ። ኣልሓምዱሊላህ። ሓሙከላህ። ኣሎ ሰላት ሕጂ ርኢኻ፣ እንድሕር ደንጊናዮ፣ ያኒ ምሳሌ ሕጂ ዙህሪ። ዙህሪ ሕጂ ግዜ ኣኺሉ እዩ። ሕጂ ኣነ ብጠያራ እየ ዘለኹ። ግን ገና እቲ ግዜ ናይ ዓስሪ ካይወፀ ከሎ ኣብቲ ቦታ ዘለኹ ክበፅሕ እየ። ፈሕጂ ኣብ ጣይራ ኮይነ ክሰግድ ኣይክእልን እየ ኣነ። ሊኣኑ ጀምዕ ክገብረሉ ይኽእል እየ ኣስላን። ምስ በፃሕኩ ሽዑ ክሰግዶ ትኽእል ኢኻ። ዙህርን ዓስርን ክሰግድ ይኽእል እየ። ግን ሕጂ ዓስሪ ኣይሰገድኩን። ሕጂ ኸላስ ግዜ ክወፅእ ደልዩ፣ መቕሪብ ክንኣቱ ኢና። ኣብዚ ግዜ እዚ ሕጂ ኣነ ተገዲደ ክሰግድ ኣለኒ። ከመይ ገይረ እየ ዝሰግድ? ኣነ ኣብ ጣይራ ናብ ቅብላ ወጅህዋ ክትብሎም ኣይትኽእልን ኢኻ። ኣብታ ዘለኻያ፣ ከምታ ዘለኻያ ኮንካ ኣላሁ ኣክበር ኢልካ ትሰግድ። ኮፍ ኢልካ ከላ። ኣይ፣ ጠብዓን። ጠጠው ክበሃል ኣይክእልን እዩ መስለኒ ብጣይራ። ኣሎ ጠብዓን ኣብዚ ኣልኹጡጥ ኣስዑድያ፣ ስዑዲ ኣየርላንድ ኣለዎም ቦታ መስገዲ። መስገዲ። ኣብኡ ከድካ ኣነ፣ ያኒ፣ ይምኪን ክልተ ሻዕ ወይ ሰለስተ ሻዕ ኸውን። ኣብኡ ማሻኣላህ ጽቡቕ ቦታ ገይሮም ኣለዉ። ከድና ሰለስተ ኣርባዕተ ኮይና ንሰግድ። ማሻኣላህ። ርኢኻ ኣለኻ? ተኾይኑ። ላኪን እንድሕር ደየለ ኮይኑ እንታይ ኢኻ ትገብር? ኣበይ ኢኻ ትሰግድ? ኣብታ ዘለኻያ ኮንካ ትሰግድ ማለት እዩ። ከምታ ዘለኻያ ትሰግድ። ተተኻኢሉ ጠጠው ክትብል ጽቡቕ፣ ተደይ ተኻኢሉ ኸላስ፣ ከማ ኮፍ ኢልካ ትሰግድ። ጠይብ፣ ኣብዚ ናይ ጀምዕ ምእንታን ዋድሕ ክኾነሎም ከመይ ጌርና ኢና ክንጅምዕ ዘለና ሰለዋት? እወ፣ እንድሕር ሕጂ ምሳሌ፣ እንታይ ኣሎ ምስለካ? ኣገያሻይ ኣብቲ ዘለዎ ቦታ እንድሕር ክሰግድ ይኽእል ኮይኑ፣ ያኒ መጣር ኣሎ ሕጂ መሰለን። ክሰግድ ይኽእል እዩ። ሕጂ ዙህሪ ኣትዩ፣ ግዜ ዙህሪ ኣትዩ። ግን ግዜ ዓስሪ የምኪን ክሓልፎ እዩ። ኣብኣ እንከሎ ዙህርን ዓስርን ሰግድ። ርኢኻ ኣለኻ? እንድሕር ኣብ ሃገሩ ኣሎ ኮይኑ፣ ኣርባዕተ ረክዓ ዙህሪ፣ ኣርባዓ ረክዓ ዓስሪ ይሰግድ። እንድሕር ግን ኣብ ወፃእ እንድሕር ኣሎ ኮይኑ፣ ክልተ ረክዓ ዙህሪ፣ ክልተ ረክዓ ዓስሪ ይሰግድ ማለት እዩ። መቕሪብ ኣልዕሻን ድማ ከምኡ። መቕሪብ ምስ ኣልዕሻ? መቕሪብ ምስ ኣልዕሻ ወይ ኣልዕሻ ምስ መቕሪብ። ከምኡ ጌርካ ትሰግድ ማለት እዩ። ሰፈር እንድሕር ከይዱ ሓደ ሰብ ከ ንክንደይ መዓልቲ እዩ ብሓንቲ ዓዲ ምስቶም ህዝቢ ክሰግድ ድዩ ዘለዎ ወላ ንበይኑ? በርዱ ኺላፍ ኣለዎ መንጎ ዑለማ፣ ላኪን ኣብቲ ኣሱና ተሪኢኻዮ ውሱን ኣይኮነን። ያኒ ጣለማ መገሻ ኣለኻ፣ በቲ ሩኸስ ናይ ተኣሽሙ ናይ መገሻ። ንሓደ ወርሒ ኢልካ እንድሕር መፂኻ ንኣብነት ዋላ ሓንቲ። ዓዲ። ዋላ ሓንቲ። ገለ ሰባት ንሰለስተ መዓልቲ እንታይ ደሎ ምስለካ? ንሕና እንታይ ሽግር ኣለና ምስለካ? ሕጂ ኣነ ሕጂ ናብ ስዑድያ ክገይሽ እየ መሰለን። ሕጂ ኣነ ገያሻ እየ። ያኒ ረካዓቴን ክሰግድ ይኽእል እየ፣ ቀስር ክገብር ይኽእል እየ። ወጀምዕ እውን ክገብር ይኽእል እየ። ግን ኣነ ኣብ ከባቢ ኣሕዋተይ እየ ዘለኹ። ያኒ ኣብዚ ኣፍ ደገ እያ እታ መስጊድ። ላ ከምኡ ገይረ ክብል ላ ኸላስ ምስ ሰብካ ኩን። ኪድ ምስ ሰብካ ስገድ። ግን ሓንሳ ሓንሳ ገለ ጉዳይ ይህልወካ፣ ኣሸጋሪ ስራሕ ይህልወካ፣ ወይ ኣኼባ ወይ ገለ ምሳሌ ይህልወካ፣ ከድካ ስግድ ኣልካ፣ እዚ ዕድል ኣለካ ክትሰግድ ከምኡ ጌርካ። ላኪን ኣብ ካልእ ግዜ ምስ ሰብካ ስገድ። ርኢኻ ኣለኻ? ስለዚ ይገርመኒ ገሊኡ። ብሓንሳእ ምሽ የዕልሉ ኣሎ ኣብ ገዛ። እወ ላ ኣነ ሰጊደ እየ ኣልሓምዱሊላ፣ ኣንተ ጀምዕ ገይረ፣ ቀስር ጀምዕ ገይረ ሰጊደ እየ። ጠይብ ብሓንሳእ ኒኹም ዘለኹም፣ ብሓንሳእ ምስኣቶም ስገድ ኢኻ። ምስኣቶም ትኸይድ፣ ምስኣቶም ትምለስ። ብኸምኡ ገይሩ ርኢኻ ኣለኻ። ስለዚ ኣለዎ፣ ሩኽሳ ኣለዎ፣ ግን እንድሕር ናይ ሓቂ እንድሕር ደሊኻ ከምዚ ጌርካ ምስ ሰብካ ምስጋድ ሓይሽ። ሕጂ እንድሕር ኣብ መስጊድ ኣለኻ፣ ኣነ ንበይነይ ኮይነ ቀስር ክሰግድ ዲኻ ትብል? ላ፣ ምስ ሰብካ፣ ምስቲ ኢማም ስገድ። ኣዮ። ግን ንስኻ ማዘልታ ተኣሽሙ ኢኻ ማለት እዩ። ኣዮ፣ ጋሻይ ድኾነ ኮይኑ ግዜ። እቲ ሩኽሳስ ኣለካ ያኒ። ናዓም። ጠይብ፣ ሓደ ካብቶም ብሰንኪ ዘይምፍላጡ ውዱእ ሓንሳብ ብፀጋም ይጅምር፣ ሓንሳብ ብየማን ይጅምር፣ ሓንሳብ ብእግሩ ከምሳት ይብል ኣሎ እሞ ከመይ እዚ? እንታይ ደኣ እዚኣ ዋ? እቲ ተርቲብ ናይ ግድን ድዩ? ዓለ ኩሊ ሓል እዚ ተኣሽሙ ብየማን ምጅማር እዚ ሱና እዩ። ያኒ ሓደ ብፀጋሙ ንሕር ኣቢሉ ውዱኡ ሰሒሕ ወላ ሓንቲ የብሉን። ግን ሱና፣ ኺላፍ ሱና ገይሩ። ያኒ ኣክንዲ ሱና ዝገብር ደይ ሱና ገይሩ ማለት እዩ እምበር ወላ ሓንቲ የብሉን። ማ ፊ ሙሽኪላ። ኣብቲ ናይ ተኣሽሙ ተርቲብ፣ ያኒ ብእግሩ ተጀሚሩ ንኣብነት ብኢዱ ላ፣ እዚ ተርቲብ ላ። ከምፅኦ ኣለዎ። እዚ ትኺሉ ክርትቦ ኣለዎ፣ ናዓም። ተደይኮነ ከም ውዱእ ኣይሕሰብን ማለት እዩ። ሙምኪን ክኸውን ይኽእል እዩ። ለዚኣ በርዱ ምፅራይ ከድልያ እዩ። ኣዘክረኒ ኢኻ። ኣለና ድዩ ዝመፅእ ኣሎ? እዚ ዘለና ኣይመስልን። ላ፣ ላ፣ እንተኮይንና ኣብ ረመዳን ጥራሕ ድኩም ጌርኩማ? ድሓን፣ እንሻላ ብኢዝኒላ ኣብ ወርሒ እውን ሓንቲ መዓልቲ ተኮይና እዛ ፅቡቅ፣ ድሓን። መደብ እዚኣ። እንሻላ። እንሻላ ንሓስበላ ኣለና። መሬት ብልቃሕ መሬት ገዚአ ይብል። ሕጂ ብልቃሕ ሃል ክገዝእ ይኽእል ዶ እዩ ዝብል ዘሎ። ብልቃሕ ከሎ ስኒ ግን እንታይ ሽሙ ዝኾነ ማለት እዩ። ሞርጌጅ እዚ ወለድ ዘለዎ። ላ። ላ። ያ ጀማዓ፣ ያ ጀማዓ። ድኾነ ነገር ሓረጣ ዘለዎ፣ ወለድ ዘለዎ ክንቀርቦ የብልናን ያ ጀማዓ። ወላሂ፣ ያኒ ኣስለን ንሕና ከምኡ ካይገበርና ከለና ከማን በዚ ፅልዋ ናይ ባንክታት ርኢኻ፣ እቲ ፅልዋ ናይ ሓረጣ ይመፀልና ኣሎ። ያኑ ሰይድና መሓመድ ዓለይሂ ሰላቱ ሰላም እንታይ ኢሎምና? ኣብ መጨረሽታ ግዜ ስኒ፣ ፊ ኣኽር ዘማን፣ እንድሕር ሪባ ደይመፀካ ስኒ፣ እቲ ሓመዱ ዶሮና ናቱ መፀካ ኢልካ። ርኢኻ፣ ወፍዕለን እዚ ንሪኦ ዘለና ሕጂ ከምኡ እዩ። ያኑ ገንዘብና ኣብ ባንኪ እዩ ዘሎ። ዋላ እውን ደኣ ሙባሸረትን ኣነ ሓረጣ ኣይውሰድ ደኣ እምበረይ፣ እቲ ተኣሽሙ፣ እቲ ፅልዋ ናቱ መፀኒ ኣሎ። ስለዚ ከምዚ ንሕና ገና ያ ኣላህ እንዳበልና ስኒ፣ ከድና ዓይኒ ብዓይኒ ድማኒ ወለድ ዘለዎ፣ ሪባ ዘለዎ ክንገዝእ፣ እዚ ያ ጀማዓ ላ። ዋላ ገሊኦም መሻይኽ፣ ገሊኦም ወረ ይብለካ ተሸጊሩ ስለ ዝኾነ፣ ላ፣ ወላ ተሸጊርካ ኣብ ደይ ተኣሽሙ ከተኣቱ፣ ፅባሕ ንጎ በረካ ረብል ዓለሚን ካብቲ ተኣሽሙ ካብቲ ገዚእካዮ ዘለኻ ረብል ዓለሚን ምሑቕ ኢሉ የልዕሎ። ረብል ዓለሚን እንታይ ይብል? የምሐቁ ላሁ ሪባ ወዩርቢ ሰደቃት ኢልካ። ስለዚ ሰብሪ ጌርካ ፀኒሕካ፣ እቲ ግዜ ኣንዊሕካ፣ ገንዘብ ኣኪብካ፣ መሬት ኮይኑ ዋላ ገዛ ኮይኑ ትገዝእ። ኣማ ምእንትን ክተብልካ፣ እንዳመልጠጡኻ ክተብልካ ተብል፣ ላ፣ ላ፣ ካብ ሪባ ክንርሕቕ ኣለና። ዝኾነ ዓይነት ሪባ ዘለዎ ነገር ክርሕቕ ኣለዎ። ኩሉ ብጠቕላላ ክንርሕቕ ኣለና። ዓይኒ ብዓይኒ እንዳረኣኻ እዚ ወለድ ኣለዎ፣ ፈዋኢድ ይብልዎ ከዓ ማለት ፈዋኢድ፣ እንታይ ፈዋኢድ? ሪባ፣ ሓረጣ ኣለዎ እንዳበልካ ከለዉ፣ እሞ እንታይ ክገብር ኣነ ኢልካ፣ ላ፣ ከምኡ ኢልካ ነብስኻ ኣይተመኽንየላ። ብጋህዲ እዚ ኣይኻርጀንን እዩ። ረብል ዓለሚን እንታይ ኢልና? ፈእዘኑ ቢሐርብ ሚን ኣላሂ ወረሱሊህ ኢልካ። ርኢኻ ኣለኻ? ያ ኣዩሃ ለዚነ ኣመኑ እተቁ ላሃ ወዘሩ ማ በቂየ ሚን ሪባ ኢን ኩንቱም ሙእሚኒን። ፈኢን ለም ተፍዓሉ ፈእዘኑ ቢሐርብ ሚን ኣላሂ ወረሱሊህ። ስለዚ ያ ጀማዓ ንርሓቕ ካብዚ። ኣይነቕረቦ፣ ኒሃኢየን ኣይነቕረቦ። ጠይብ ሸኽ መሓመድ፣ ምናልባት ከምዚ ሕጂ ናይ ዓድና ይኹን ኣብ ካልእ ቦታ ባንክ ኢስላሚ የለን ወይ ከዓ ሓራጣ ዘይወስድ ባንክ የለን። ሕጂ ንስኻ ናይ ግድን ንኸውን ከተእትዎ ገንዘብካ፣ ወላ ቤተ መንግስቲ እውን ግድነት ክኸውን ይኽእል። እሞ ንዑ ሕጂ ከይዝለካ መሰእተኻ ሕጂ እቲ ሪባ ዝመፅእ ናባኻ እዩ ክመፅእ ማለት እዩ። እንታይ ትገብሮ? እወ፣ ጠብዓን፣ ኣይወስድን ክትብል ኣለካ? ላ፣ እዚ ክትገድፈሎም የብልካን። ኣይትገድፈሎም ክብለካ ከለኹ፣ እወ፣ ንዕኡ እሳቶም ናብ ሕማቕ ካይጥቀምሉ፣ ኣስለን ብሕማቕ እዮም ዝጥቀምሉ። ንዕኡ ወሲድካ ከምዚ ፅርግያ መስርሒ፣ ከምዚ ሸቓቕ መስርሒ፣ ናብኡታት ተእትዎ። ንመስኪን ከማን ኣይትህቦን ኢኻ። እወ፣ ገሊኦም መሻይኽ፣ ገሊኦም ከምኡ ኢሎም። ላኪን ያ ጀማዓት ልኸይር፣ ከመይ ጌርካ እስኻ ንነብስኻ ኣብ ከብድኻ ክተእትዎ ደይበልካ፣ ደይቀሰንካ፣ ከመይ ጌርካ ነዚ መስኪን እዚ እንካ ብልዓ ኢልካ ትቦ? እንዳፈለጥካ ከምኡ ጌርካ ተብልዖ? ላ። ስለዚ ኣነ ብል ነዚ መስኪን እዚ፣ እዚአን ናይ ሓረጣ እየን እሞኒ እንካ ብልዓ ኢልካ ተሃብካዮ ወስደን ዶኒ? ኢማን ዘለዎ ኣይወስደንን እዩ። ኢማን ዘለዎ ኣይወስደንን እዩ። ስለዚ ንሕና እቲ ነብስና ዘይንፈተሉ ነቶም ሰባት ክንፈተሎም የብልናን። እዚ ከምዚ ከም ዝበልኩኻ ወሲድካ ወይ ንሸቓቕ መስርሒ ወይ ንፅርግያ ንዕኡታት ዝኣመሰለ ናብኡታት ተእትዎ ኸላስ። ገለገለ መስጊድ እንተሃብካዮም ከ? ላ። ኣብዚ ኣብ መስጊድ ይኣትዉ። إن الله طيب لا يقبل إلا طيبا። ኣብኡታት ይኣትዉኒ። ደሓን ገሊኦም እንታይ ኢሎም? ሽቓቕ ናይ መስጊድ ተኾይኑ ደሓን ኢሎም ናብ ሽቓቕ። ግን ኣብቲ ካልእ ጉዳይ ላ። ኣይተእትዎን። ኣይኣትዉን። ወይ ኣብ ናይ ሃገር ጉዳይ መሰለ ሕጂ ፅርግያ ሰርሑ ኣለዉ። እዎ፣ ከምኡታት ደሓን። ከምኡ ትሕግዝ ማለት። ከምኡታት ርኢኻ፣ ኣብዚ ከምሳት ርኢኻ ትህቦም፣ ኣብኡታት ፅርግያ ሰርሕሉ ወይ ሽቓቕ ኣብዚ መንገዲ ዘሎ ወይ መርሻበዲ ወይ ከምኡታት ዓይነት ርኢኻ ከምኡ ጌርካ ትህቦም ደሓን። ከምዚ ሰብ ክጥቀመሉ ኢልካ ሓደ ብዕራይ ገዚእካ ንሓደ ሓረስታይ በዚ ጌርካ ሓረስ ክትብሎ እዚታት ኣየድልይን ማለት። ላ፣ ላ። ባረከላሁ ፊክ። ሓደ እንታይ ይብል ኣሎ? በዓል ቤተይ ትብል ኣላ ሓንቲ፣ ብመልሓሱ ፈቲሕኒ። ድሕሪ 6 ወርሒ ወግዓዊ ዝኾነ ናይ ፍትሕ ወረቐት ሰዲድለይ። እቲ ናተይ ሕጂ ናይ ምፅባይ መዓስ እዩ ትብል ኣላ። እንታይ ምፅባይ? ምስ ተፈትሐ ትፅበዮ። እሱ ሕጂ ፈቲሕዋ፣ ምስ ፈትሓ ብዘረባ እዩ ፈቲሕዋ ዘሎ። ግን ንሱ ድሕሪ 6 ወርሒ እቲ ወረቐት ኣምፂእላ። ናይ ፍትሕ ወረቐት ማለት እዩ። ሃል ሕጂ ሰኣን እንታይ እዩ? ካበይ እዩ ክጅምር ናተይ ትብላ? ካብቲ ወረቐት ዝመፃለይ ግዜ ድዩ ወላስ ካብቲ ብኣፉ? እወ፣ እቲ ዕዳ ናታ ማለት እዩ። እዚ እንታይ እዩ ደሎ ምስለካ? እቲ ጉዳይ ናይ ወረቐት ናይ መረጋገፂ ደኣሉ እምበረይ፣ እሱ ይኮነን ነቲ ነገር ከፅድቆ። እቲ መፅደቂ ቃል ኢልዎ እዩ። ቃል ካብ ኣፉ ካብ ኣውፅኣ፣ ፈቲሐኪ እየ ካብ በላ። እሳታ ቀንዲ ተድሊ እዩ። እዚኣ ካላስ ፍትሕቲ እያ፣ ካብታ ግዜ እቲኣ ከከም ተኣሽማ ዕዳ ናታ ትወስድ። 3 ወርሒ እኳ ብጭብጢ ኣይኮነን። ثلاثة قروء፣ ሰለስተ ሻዕ። ሓይዲ መፂዋ ጥሂራ፣ ሓንቲ። ሓይዲ መፂዋ ጥሂራ፣ ክልተ። ሓይዲ መፂዋ ጥሂራ፣ ሰለስተ። ድሕሪኡ ኸላስ ናፃ ትኸውን። ኣማ ድሕሪ 6 ወርሒ ምፂላ፣ ካብኡ ሽዑ ክትጅምር፣ ላ፣ ላ፣ ኸላስ እኪልኪ ክበላ። እኪላ። እቲ ወረቐት ሲ ወላ ሓንቲ ተኣሽሙ እቲ ወረቐት መረጋገፂ እዩ። መረጋገፂ። እምበር ንሳ እውን ኣብዚ ግዜ ዘለናዮ እቲ ምትእምማን ኣቢሉ እንድዩ። መረጋገፂ ኸውን ከም ዝፈትሓ ኣብ ወረቐት ገይሩ ዝሰደላ ማለት እዩ። እወ። እምበር ብድሕሪኡ፣ ድሕሪ 6 ወርሒ ስኒ ሰብ መፂኡ ሓቲትለይ ክምርዓው ክእል ኣሎ። ወላ ሓንቲ። ብዘይሸግር። ካብቲ 3 ወርሒ፣ ወይ ኸላስ እቲ ኣኪላ፣ ኣኪላ ወዝያዳ ናይ ክልተ ሻዕ ገይራ ኸማ። ሽዱሽተ፣ እወ። ተደቢሩ ኣኪላ፣ ኣሎ። እወ። ሓደ ሓውና ኣብዚ እንታይ ይብል ኣሎ? ንውዱእ መግበሪ እንታይ ዓይነት ማይ ክጥቀም ኣለኒ? እንታይ ኢኸ እቲ ክንጥቀመሉ ዝግባእ ውዱእ ወይ ዘይንጥቀመሉ ከ ኣሎ ዶ ማይ? ማይ፣ ከምቲ ማይ እንታይ ምናልባት ምዃኑ ጠሁር ከምኡ ዝብል ተኣሽሙ እወ፣ ከይከውን። እዚ እንታይ እዩ ደሎ ምስለካ? الماء الطاهر اللي هو الطهور። ያኒ ዘይተሓወሶ። ብዝኾነ ሕዋስ ዘይብሉ እዩ እዚ الماء الطهور። ብኡ ጌርካ ውዱእ ትገብር። ኣብ ካልእ ደሓን ሸገርገር ኣይንበል። ያኒ ብዙሕ ተኣሽሙ ኣሎ፣ ያኒ ተፋሲል ኣሎ። ግን ፅሩይ ማይ ጌርካ ውዱእ ትገብር። ብኻልስ ብሓፂሩ። ብኻልእ ውዱእ ኣይትግበር። እዚ ማይ ወሓዚ ያኒ ብሻሂ መፂኻ ውዱእ ትገብር ማለት ድዩ? ኢኻ ኣለኻ ብሻሂ? ብሻሂ ጌርካ ውዱእ ትገብር? ላ፣ ብሻሂ ይግበር እዩ። ብማይ እዩ ዝግበር። ምናልባት እሱ ኣብዚ ናይ ሩባታት ዝኸውን ወላ ሓንቲ እሞ እንታይ ኮይኑ እዩ ሩባ? ወሓዚ ወይ ደው ዝበለ ኣሎ፣ ሕጂ ሰብ መፂኡ ኩሉ ግዜ ዝሕፀበሉ። ላ፣ እዚ እንታይ እዩ ዘይከይድ ዘሎ ምስለካ? ዒላ ንኣብነት ሕጂ። ላ፣ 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 ፅናሕ እንዶኒ። ማይ ሰለስተ ኣውሳፍ ኣለዎ። ጨና፣ ጣዕሙ፣ እንታይ ሽሙ፣ ሕብሩ። ሕብሩ። እዚአን ሰለስተ ንድሕር ዘይተቐየራ፣ ወላ ሓንቲ ችግር የለን። ብሓንቲ እየን ተቐይራ ኸ፣ ካብቲ ወስፍ ናይ ተኣሽሙ ወፂኡ ኣሎ ማለት እዩ። ጨና እንተገይሩ ካብ ጠሁር ናብ ጣህር ሓሊፉ። ስለዚ ኢልካ ብጠሁር ኢኻ ውዱእ ትገብር። በስ፣ ብሓፂሩ። ስለዚ እዚኦም እቶም ከሰለስተ ዓይነት ማለት እዮም። ላ ጨና የብሉ፣ ወላ ሕብሪ ተቐየረ፣ ወላ ጣዕሙ ተቐየረ። ውዱእ ትገብረሉ ትኽእል ኢኻ። طيب، بارك الله فيك። ሓደ ሓውና እንታይ ይብል ኣሎ? ንሰላት ሱና ስሩዕ ዝኾነ ኢቃም ክትገብር ትገብር ዲኻ ኢሉ። እንታይ ትገብር? ሱና ንኽሰግድ ሲ ኢቃም የድልዮ لا، لا، ኣየድልይን። لا أذان ولا إقامة። እወ። ንፈርዲ እዚ ግን ንፈርዲ እዩ በስ። እወ። ፈርዲ ብደይ ኢቃም እንተሰጊድካ? ወላ ሓንቲ የብሉ። ጸገም የብሉ። ሱና ገዲፍካ። እወ። ኣዮ፣ ወላ ሓንቲ የብሉ። ከምኡ ይብል ሓውና። ስለዚ፣ ምስቲ ምተተሓዘ እዩ፣ ምስቲ ናይ መኪና ምግዛእ ናይ ብሓራጣ፣ እዚ ናይ ተቕሲጥ መኪና። ተቕሲጥ ከመይ? ተቕሲጥን ሓራጣን ይኾነ ሓደ ኣይኮነን። እወ። ተቕሲጥ፣ እንታይ ደሎ ምስለካ? ሓደ ሰብ እዛ ኣቕሓ እዚኣ ክሸጠልካ ከሎ፣ እወ። እንድሕር ሕጂ ክትገዝኣ ኾንካ፣ ብ100 ክትገዝኣ ኢኻ። እወ። ላኪን እቲ ነዘን 100 እንድሕር ሸሪፍካ ሸራሪፍካ ክትበኒ እንተኾንካ፣ ክተደንጉየኒ ኢኻ። እወ። ስለዚ በዚ መልክዕ እዚ ክሸጠልካ እንተኾይነ፣ 110 ወይ 120 ክትከውን እያ ይብለካ። ዋላ ሓንቲ የብሉ። እቲ ናይ ሓረጣ ጉዳይ፣ እወ። እቲ ተለቂሕካዮ ዘለኻ ስኒ ኢልካ መሰለን፣ ንሕና ኣብቲ ግዜኡ ንሕና ዘይከፈልካ፣ እወ። 10 ቅርሺ ክውስኽ እዩ። እወ። 100 ቅርሺ ክውስኽ እዩ። ከምኡ ኢልካ፣ እዚ ሓረጣ እዩ። እወ። ኣይ፣ እታ ባንኪ ባዕላ ገዚኣ እንድሕር ሂባትካ፣ ሕጂ መብዛሕትኡ ግዜ ባንኪ ኣላ። ንስኻ ካብታ ባንኪ ትገዝእ። እታ ባንኪ ካብቲ ካምፓኒ እያ ገዚኣ ንዓኻ ትበካ ዘላ። እወ። ብ20,000 እንድሕር ገዚኣቶ ንሳ ንዓኻ ትበካ ኣላ። ትሸጠልካ ኣላ እታ ባንኪ ማለት እዩ። ግን ብ25 ትሸጠልካ ኣላ። ናቶም ጸገም፣ እወ። ናቶም። እወ። እዚ ዋጋ ዕዳጋ እዩ። እወ። ገዚኦም ይሸጥዎ ኣለዉ ማለት እንታይ እዮም እዩ። ዝብሉኻ? ወንሕና ሕጂ፣ ንሕና እዛ ማኪና እዚኣ ኣላሃና ምሳና ኣብቲ ሙስተውዳዕ ናህና ኣላ። እወ። ኻላስ ንዓኣ ክንሸጠልካ ኢና። ብኽንደይ? ብኽንድዚ። ክንደይ ወርሒ ክትከፍለኒ ኢኻ? ክንድዚ ወርሒ። እወ። ወኣክንዲ ኣነ ብ50,000 ኣክንድኻ ይሸጠልካ፣ 55,000 ክሸጠልካ የብለካ። ዋላ ሓንቲ የብሉ። ሽግር ኣይኮነን። እወ። ጸገም የብሉን ማለት። እወ፣ ዋላ ሓንቲ። ናይ ነዊሕ ግዜ ስለ ሕጂ ኣብዚ ሓራጣ ዝበሃል ሕጂ እንታይ እዩ? كل قرض جر نفعا فهو ربا። ኩሉ ልቓሕ እወ። ጠቕሚ እንድሕር ስሒቡ እወ። ሪባ እዩ። ሪኢኻ ኣለኻ? ፈዋኢድ እንድሕር ገይሩ። እወ፣ ሪባ፣ እወ፣ ሓረጣ። ወሲኹልካ። ሕጂ እንታይ እዩ ዝብለካ? እወ፣ ኣነ ምሽ ከለቅሓካ እየ ሕጂ። እወ። እወ፣ ግን ክትመልሰለይ ኮንካ፣ 10% ጌርካ፣ ትመልሰለይ። ዝያዳ ክትመልሰለይ ኢኻ ብለካ። እዚ ሓረጣ እዩ። እወ። ላኪን ከምዚ መልክዕ ገይረ እንድሕር ክሸጠልካ ኮይነ፣ ብክንድዚ ዋጋ። እዚ መልክዕ እዚ ተኮይኑ ድማ ዋጋ ይፈላለ እዩ። እወ። ዋላ ሓንቲ የብሉን። እወ። እዚ ገይሩ እዩ፣ እዚ ገይሩ እዩ። እዚ ሓደ ነንበይኑ። ኣይጋጠምን እዩ። እወ። ባረከላሁ ፊክ ሸኽ መሓመድ። ባረከላሁ ናይ ፊክ። ሎሚ በዚ ወዲእና ኣለና። ክሳብ ሕጂ እውን ካብ መጀመርያ ረመዳን ክሳብ ሕጂ ናይ መደብና ናይ ፈታዋ፣ ናይ ሰማዕትና ሕቶታት ኮነ ኢልካ ብምምላስ ማለት እዩ። ኣብዚ መጺኻ እወ። ግዜኻ ኣጥፊእካ ኣልሓምዱሊላህ። ብምምላስካ ብጣዕሚ ነመስግነካ ማለት እዩ። ብሽምናን፣ ባረከላሁ ፊክ። ብሽም ሰማዕቲ ማለት እዩ። ኢንሻኣላህ ድማ እዚ ፕሮግራም እዚ ቀጻሊ ኮይኑ ናይ ዝተፈላለየ ሰባት ኢንሻኣላህ። ሕቶታት ክምለስ፣ ወላ ኣብ ወርሒ እውን ሓደ ግዜ ተገይርናዮ ኢንሻኣላህ፣ ኢንሻኣላህ። ማለት እሳቶም የንተፍዑ ወይ ከዓ ይጥቀሙ ኣለዉ ማለት እዩ። ጀዛከላህ ኸይረን ንብለካ። ወየኩም ወሻህር ባረከላሁ ሙባረክ ፊክ። ኢንሻኣላህ። ጽቡቕ ዒድ ገብረልና ከዓ ትምነየልካ። ኣሚን። ኣላህ ኣሚን። ይሰልመክ። ባረከላሁ። ከምኡ እውን ክቡራት ተኸታተልቲ፣ ክሳብ ናይ መደብና ዒድ መጺኡ ንራኸብ ኢንሻኣላህ። ዒድ መዓልቲ ሰዓት 5 ፕሮግራም ኣለና፣ መደብ ኣለና። ክሳብ ሽዑ፣ ብጽቡቕ የራኽበና እንዳበልኩ፣ ኢንሻኣላህ ኣላህ ስብሓነሁ ወተዓላ ካብቶም ነዚ ረመዳን ዘይተዓወትቲ ይገብረና፣ ወዕጦቃ ሚነናር ይግበረና ኣላህ ስብሓነሁ ወተዓላ እንዳበልኩ በዚ ፍሳናበተኩም። ሰላሙ ዓለይኩም ወረሕመቱላሂ ወበረካቱ። ወዓለይኩም።